ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ኸሊል ጅብራን ኣብ ምስቁርቋር። ኣብ እዋን ቀዳማይ ኲናት ዓለም 1914 ክሳብ 1918 ኣብ ብዙሕ ክፍልታት ዓለም ሊባኖስ ወሲኽካ ጥሜት ሰፊኑሉ ዝነበረ እዋን እዩ። ኸሊል ጅብራን ነዚ ኣብ ዝጸሓፈሉ ግዜ ኣብ ቦስተን ኣሜሪካ እዩ ዝቕመጥ ዝነበረ። ህዝበይ ይሞቱ ኣለዉ፣ ኩጀታት ሃገረይ ብደምን ንብዓትን ተዋሒጠን፣ ህዝበይ፣ ፈተውተይን ኣዕሩኽተይን ብጥሜት ይሓልፉ ኣለዉ። እንተ ኣነ እሞ ኣብ ርሑቕ ስፍራ ኣብ መንጎ ሕጉሳት ሰባትን ኣብ ልስሉስ መዳቕሶ ዝድቅሱሉን ኣለኹ። ኣብ ወጋሕታ ፍሽኽ ዝብሉ፣ ከምቲ መዓልቲ ኣብኦም ፍሽኽ እትብሎ፣ ኣብ መንጎ ህዝበይ እንተዝህሉ፣ ጽዕነት ናይቶም ጸለምቲ መዓልታት ኣብቲ ዕረፍቲ ዘይብሉ ሕልመይ ቀለል ምበሉ። እቲ ምስ ህዝቡ ስቓዮም ዝካፈል እዩ ክብርን ሩፍታን ዝስምዖ። ምስ ነብሱ ብሰላም ዝነብር ሰብ፣ ምስቶም ንጹሃት ሰዓብቱ ብንጽህና ምስ ዝሓልፍ እዩ። እንተ ኣነ እሞ ኣይኮንኩን። ክንድቲ ሰፊሕ ባሕሪ ኣብ ጽላል ህድኣት ረበሻ ዘይብሉ እየ ዘለኹ። ኣብ መሬት ሃገረይ ሸዊት ዕፉን ኮይነ እንተዝበቁል፣ እቲ ዝጠመየ ህጻን ሰሊዑ ምበልዓኒ። ነቲ ናይ ሞት ኢድ ድማ ምስቲ ሽፋነይ ካብ ህይወቱ ምቐንጠጦ። ኣብ ጀርዲን ሃገረይ ዘይብለል ፍሩታ ኮይነ እንተዝበቁል፣ እታ ዝጠመየት ሰበይቲ ንመጻንሒ ህይወት ምኣከበትኒ። ዑፍ ኮይነ ኣብ ሰማያት ሃገረይ እንተዝዝንቢ፣ እቲ ዝጠመየ ሓወይ ምሃደነኒ እሞ፣ ንስጋይ ድማ ምስቲ ናይ መቓብር ጽላሎት ካብ ኣካለይ ምቐንጠጦ። እንታይ እሞ፣ ሸዊት ዕፉን ኮይነ ኣብ ጎላጉል ሲርያ ኣይበቖልኩን። ዘይበሰለ ፍሩታ ኮይነ ኣብ ስንጭሮታት ሊባኖስ ኣይበቖልኩን። ኣብዚ እቲ ውድቀተይ። ኩሉ ሳዕ ከምዚ ይብሉኒ፣ እቲ ናይ ህዝብኻ ዋሕዚ ደምን ንብዓትን ካብ ማንም ዝቑጸር ኣይኮነን። ኣብቲ ውሕጅ ደምን ንብዓትን መዓልትን ለይትን ጎላጉል ስንጭሮታትን ዝውሕዘላ ዓለም። ትርጉም ስምኦን ጸጋይ ኳትሮ።